ሰላም ኣሕዋት፣ እንቋዕ ደሓን መጻኹም። ሎሚ ብሓንሳብ ሓቢርና ቋንቋ ሆላንድ ክንመሃር ኢና። ክሳብ መወዳእታ ምሳይ ጽንሑ። ብምጅማር እንቋዕ ደሓን መጻኹም ነቶም ሓደሽቲ። ኣነ ንባዕለይ ቋንቋ ሆላንድ ተማሃርኩ፣ ኣብዚ ድማ ምሳኹም ኮይነ ብሓንሳብ ንኽንመሃር እየ ልምምድ ቋንቋ ሆላንድ ዘቕርብ ዘለኹም። እምበኣር ናብ ቻነል እዚ ሓደሽቲ ንዝኾንኩም ላይክን ሳብስክራይብ ገርኩም ምሳና ኣብዚ ሓቢርኩም ክትመሃሩ ትኽእሉ ኢኹም። እምበኣር ሎማዓንቲ ብሓንሳብ ኮይና ንመሃሮም ድማ want en omdat ኢና ክንመሃር። በዚኦም ከመይ ጌርና ሓሳብ ንሰርሕ እዩ። ብቐንዱ ከመይ ጌርና ነዞም ክልተ ቃላት እሞ ከዓ ሓደ ዓይነት ትርጉም ዘለዎም ከመይ ጌርና ንጥቀመሎም ኢና ክንርኢ። ብመጀመርታ ሓፂር መግለፂ ከመይ ጌርና ንጥቀመሎም ክገልፅ እየ። ካብኡ ድማ በዚኦም ሓሳባት ክንርኢ ኢና፣ ምሉእ ሓሳባት ማለት እዩ። ኦኬ፣ ትምህርትና ክንጅምርና። መጀመርታ ትርጉሞም ንርኣዮም። Want en omdat። እዞም ክልተ ቃላት እዚኦም ዝተፈላለዩ ቃላት ኮይኖም ግን ከዓ ሓደ ዓይነት ትርጉም ዘለዎም እዮም። ትርጉሞም ድማ ምኽንያቱ ማለት እዩ። እዞም ክልተ ቃላት ግን ክንጥቀመሎም ከለና ምሉእ ሓሳባት ዝተፈላለየ ዓይነት መንገዲ እዩ ዘለዎ ማለት እዩ። ስለዚ want en omdat እዞም ክልተ ቃላት እዚኦም ሓደ ዓይነት ትርጉም ኣለዎም። እዚኦም ድማ ከመይ ንጥቀመሎም ኣብዚ ንርአ። ኦኬ፣ ኣብ want ክንጥቀም ከለና እቲ ግሲ፣ እቲ werkwoord፣ እቲ ግሲ ኣብ ቦትኡ ከም ዘለዎ ይቕጽል ማለት እዩ። ልክዕ ከምቲ ንዛረቦ want ኢልና ምኽንያቱ ክንብል ተኾይና እቲ ንዛረቦ ግሲ ልክዕ ከም ዘለዎ ኣብ ቦትኡ ይኸይድ ማለት እዩ። ኣብ omdat ክንሪኦ ከለና ድማ እቲ ግሲ ናብ መወዳእታ ይቕየር ማለት እዩ። ኣብነት ኣብ ታሕቲ ንህለና እቲ ቀጤላ ናይ want ኣብነት ንርአ። Want mijn knie doet pijn. Want mijn knie doet pijn. ምኽንያቱ ብርከይ ቃንዛ ስለ ዝገበረት። Want mijn knie doet pijn. እቲ ልክ እዚ ኣብ want ንጥቀመሉ ልክዕ እቲ ምሉእ ሓሳብ ከም ዘለዎ ይመጽእ ዘሎ። Mijn knie doet pijn ክንብል ከለና ምሉእ ሓሳብ፣ want ክንጥቀም ከለና ድማ እቲ mijn knie doet pijn ከም ዘለዎ መጽእ ማለት እዩ። ኣብ omdat ክንርአ። Omdat mijn knie pijn doet. እዚ ምስትውዓል የድልየና ኣሎ። እቲ ኣበይ ይግምጠል ከም ዘሎ ክንሪኦ ኣለና ማለት እዩ። Omdat mijn knie pijn doet። እዚ ኣብቲ zelfstandig naamwoord እዩ ዝቕየር ዘሎ። ኣብቲ ስም ማለት እዩ። Pijn። እቲ doet ድማ werkwoord ስለ ዝኾነ ናብ ቅድሚት ወፂኡ ኣሎ። ነቲ doet ኢና ግሲ ኢልና ንፅውዖ ማለት እዩ። ስለዚ እቲ ግሲ ናብ ቅድሚት መፂኡ። እቲ doet ቅድሚ pijn፣ ድሕሪ pijn ዝነበረ ቅድሚ pijn መፂኡ ኣብ omdat ማለት እዩ። ኣብ want ክንጥቀመሉ ከለና doet pijn፣ ኣብ omdat ክንጥቀመሉ ከለና ድማ pijn doet። እቲ werkwoord en zelfstandig naamwoord ይቀያየሩ ኣሎ ማለት እዩ። እቲ ግስን እቲ ስም ማለት እዩ። ብተወሳኺ ድማ ከም ርእይቶኹም እቲ ዘቕርቦ ዘለኹ ጽሑፋት ኣብኡ ከለኻ ኣንቢብካዮ ጥራይ ኣይትስገር። እቲ ትርጉሙ ናይቶም ቃላት፣ ሕድሕድ ቃላት ዘለዉ፣ እቲ ትርጉሙ ኩሉ ከተረድኣና ፈትን ዝበልኩም ኣለኹም። ንዕኡ ንምግባር ድማ ብዘለና ዓቕሚ ክፍትን እየ ማለት እዩ። ስለዚ እቲ ትርጉሙ ካብ ሕጂ ኣትሒዝና ክንገልጾ ማለት እዩ። ኣብዚ ንሪኦ ዘለና want mijn knie doet pijn ዘሎ፣ እቲ want ማለት ምኽንያቱ ማለት እዩ። Mijn ማለት ድማ ናተይ፣ knie ማለት ድማ ብርኪ ማለት እዩ። Doet ድማ ምግባር ማለት እዩ። Pijn ድማ ቃንዛ ማለት እዩ። ከምዚ ኢልና ዘርዚርና ክንሪኦ ከለና ከምዚ ዝበልኩኹም እዩ ትርጉሙ። ብሓንሳብ ክንሪኦ ከለና ድማ want mijn knie doet pijn፣ ምኽንያቱ ብርከይ ቃንዛ ስለ ዝገበረት ማለት እዩ። እቲ omdat ድማ ልክዕ ከምኡ እዩ ትርጉሙ ማለት እዩ። Want omdat እዚ ሓደ ዓይነት ትርጉም ዘለዎ፣ ትርጉሙ ድማ ምኽንያቱ እዩ። ሕጂ ንቐጽል። ቁሩብ መንውሒ እንተንውሐልኩም ድማ ምስ ሰናይ ቅረቱ። ሕጂ ድማ እዚ ቀጺልና ቀሊል መግለጺ፣ እዚኣ ድማ ካልኣይቲ ኣብነት ክንርኢ ማለት እዩ። ኦኬ። Ik ga slapen. Ik ga slapen. ይድቅስ ኣለኹ ወይ ድማ ክድቅስ እየ እዩ ትርጉሙ። Ik ga slapen. ይድቅስ ኣለኹ ወይ ድማ ክድቅስ እየ ትርጉሙ። Ik ማለት ኣነ እዩ፣ ga ድማ ምኻድ፣ slapen ድማ ምድቃስ። ኦኬ፣ እቲ want en omdat ንርኣዮ ትጠቓሙ ማለት እዩ። እዚ ምኽንያት ንርአ። Want ik ben erg moe. Want ik ben erg moe. ምኽንያቱ ብጣዕሚ ስለ ዝደኸምኩ ይብለና ኣሎ ማለት እዩ። ኣብ omdat ድማ ንርኣዮ እቲ ትርጉሙ ሓደ እዩ። Omdat ik erg moe ben. Omdat ik erg moe ben. ምኽንያቱ ኣዝየ ስለ ዝደኸምኩ ይብለና ኣሎ ማለት እዩ። እዚኣ ከም ካልኣይቲ ኣብነት ስለ ዝኾነት ቁሩብ ኣንዋሕ ኣቢለ ክገልጸልኩም እየ፣ ከምታ ዝሓለፈት ማለት እዩ። ኣብዚ ተቐይሩ ዘሎ ድማ እቲ moe bijvoeglijk naamwoord እዩ። ብትግርኛ ድማ ቅጽል ማለት እዩ። እቲ ben ድማ werkwoord ግሲ ማለት እዩ። ስለዚ እቲ ግስን እቲ ቅጽልን ተቐያየሩ ኣሎ ማለት እዩ። ኣብ want ንርኣዮ፣ want ik ben erg moe ክብለና ከሎ ኣነ ብጣዕሚ፣ ምኽንያቱ ኣዝየ ስለ ዝደኸምኩ ማለት እዩ ትርጉሙ። እቲ ቅጽል እቲ ሓረግን ከምቲ ንጥቀመሉ ብምሉእ ሓሳብ ልክዕ ከምኡ እዩ ዘሎ ማለት እዩ። Ik ben erg moe ይብለና ኣሎ ማለት እዩ። ኣብ omdat ግን ተቐያየሩ ኣሎ ማለት እዩ። እቲ werkwoord እቲ ግሲ ናብ ቅድሚት መፂኡ ኣሎ። እቲ ቅጽል ድማ ብድሕሪኡ ኮይኑ ማለት እዩ። Omdat ik erg moe ben። ስለዚ እቲ ንግምጥሎ እዚ ኢና ከነስተውዕለሉ ዘለና ማለት እዩ። ሕጂ ቀጺልና በቶም ምሉእ ሓሳባት ክንሪኦም ኢና። ስለዚ ከምዚኦም ብዙሓት ኣብነታት ተሪእና እቲ እንታይ ክንቅይር ከም ዘለና ክረዳእና ክጅምር እዩ ማለት እዩ፣ ነቶም ዘይተረዳእና። ኦኬ፣ ኣብ ቁፅሪ 1 ንርአ። Ik kan niet zien. Ik kan niet zien omdat mijn ogen pijn doen. Omdat mijn ogen pijn doen. ኣብ want ከዓ ንርአ። Ik kan niet zien, want mijn ogen doen pijn. እዚ ልክዕ ከምቲ ሓሳብ ምሉእ ሓሳብ ንጥቀመሉ ከምኡ ኣብ want ብትኽክል መፂኡ ኣሎ ማለት እዩ። ኣብ omdat ጥራይ እዩ ዝቅየር። እቲ ትርጉሙ ክንሪኦ ከለና ድማ ኣነ ክርኢ ኣይክእልን እየ። Ik kan niet zien ማለት እዩ። ኣነ ክርኢ ኣይክእልን እየ፣ ምኽንያቱ ኣዒንተይ ቃንዛ ይገብራ ኣለዋ ወይ ድማ ቃንዛ ስለ ዝገብራ። እቲ ምኽንያቱ ኣዒንተይ ቃንዛ ይገብራ ኣለዋ ወይ ድማ ስለ ዝገብራ ትርጉሙ omdat mijn ogen pijn doen ወይ ድማ want mijn ogen doen pijn። በዚ ዝቐለለ መንገዲ ካብ ሓደ ንጥቀም ንኽእል ኢና ማለት እዩ። ኦኬ፣ እዚ ትርጉሙ ክንዝርዝሮ ከለና ድማ ik ማለት ኣነ ማለት እዩ። Kan ድማ ምኽኣል፣ niet ድማ ኣይፋሉን፣ zien ድማ ምርኣይ ማለት እዩ። Mijn ogen ክንብል ከለና ድማ ኣዒንተይ፣ pijn ድማ ቃንዛ፣ doen ድማ ምግባር ማለት እዩ። ኦኬ፣ ናብቲ ቀጻላይ ንኺድ። Ik ga naar huis omdat ik moe ben. Ik ga naar huis omdat ik moe ben. እቲ ካልኣይ ድማ ik ga naar huis want ik ben moe. Want ik ben moe. እዚ እቲ ዝቐለለ ነቶም ጀመርቲ ማለት እዩ። ጀመርቲ ኮይና want ክንጥቀም ዝቐለለ ማለት እዩ፣ ክሳብቲ omdat ንላመዶ። ትርጉሙ ትግርኛ ክንሪኦ ድማ ናብ ገዛ ይኸይድ ኣለኹ፣ ምኽንያቱ ደኺመ ስለ ዘለኹ። ምኽንያቱ ደኺመ ስለ ዘለኹ፣ want ik ben moe ወይ ድማ omdat ik moe ben. Ik ga naar huis ማለት ናብ ገዛ ይኸይድ ኣለኹ ማለት እዩ። Omdat ምኽንያቱ ik moe ben፣ ምኽንያቱስ ኣነ ስለ ዝደኸምኩ ወይ ድማ ደኺመ ስለ ዘለኹ ማለት እዩ። ኦኬ፣ let's go ናብ ቀጻሊ። እዚ ቁጽሪ 1 ንሪኦ ዘለና ድማ ik oefen elke dag, want ik wil beter Nederlands spreken. Ik oefen elke dag, want ik wil beter Nederlands spreken. እዚ ማለት እንታይ ማለት እዩ? መዓልታዊ እየ ዝላመድ፣ ምኽንያቱ ዝሓሸ ቋንቋ ሆላንድ ክዛረብ ስለ ዝደሊ። Ik oefen elke dag. Ik oefen ማለት ኣነ ይላመድ ማለት እዩ። Elke dag ክብለና ከሎ ድማ ቀጻሊ ወይ ድማ ኩሉ መዓልቲ ማለት እዩ። ቀጻሊ መዓልትታት። Want ik wil beter Nederlands spreken. Ik wil ማለት ኣነ ደሊ ማለት እዩ። Beter ድማ ዝሓሸ፣ Nederlands ድማ ቋንቋ ሆላንድ እዩ። Spreken ድማ ምዝራብ እዩ። ኦኬ፣ ኣብቲ omdat ንርአ። Ik oefen elke dag omdat ik beter Nederlands wil spreken. Ik oefen elke dag omdat ik beter Nederlands wil spreken. መዓልታዊ እየ ዝላመድ፣ ምኽንያቱ ዝሓሸ ቋንቋ ሆላንድ ክዛረብ ስለ ዝደሊ ይብለና ኣሎ ማለት እዩ። እቲ ከመይ ንጥቀመሉ ኣብነት ይኾነኩም ክህሉ ተስፋ ገብር ማለት እዩ። ኣበይ ከም ዝላወጥ ዘሎ ምስትውዓል የድልየና። ኦኬ፣ ንቐጽል። ኣብዚ መጀመርታ ድማ እንታይ ይብለና ኣሎ? Ik ga naar de gym, want Ik wil sterker worden. Ik ga naar de gym, want ik wil sterker worden. ኣብ omdat ክንሪኦ ከለና ድማ Ik ga naar de gym omdat ik sterker wil worden. Omdat ik sterker wil worden. ናብ ጂም ይኸይድ እየ ምኽንያቱ ሓያል ክኸውን ስለ ዝደሊ ይብለና ኣሎ ማለት እዩ። ትርጉሙ ድማ ik ga ማለት ኣነ ይኸይድ፣ naar de gym ክብለና ከሎ ድማ ናብ ጂም። Want ik wil ምኽንያቱ ኣነ ደሊ፣ sterker ድማ ዝሓየለ ማለት እዩ። Worden ድማ ምዃን ማለት እዩ። ስለዚ ናብ ጂም ይኸይድ እየ ምኽንያቱ ሓያል ክኸውን ስለ ዝደሊ እዩ ትርጉሙ ማለት እዩ። ኦኬ፣ ናብቲ ካልኣይ ክንከይድ ከለና ድማ Ik begrijp het niet, want je praat te snel. Ik begrijp het niet, want je praat te snel. ኣብ omdat ድማ ንርኣያ። Ik begrijp het niet, omdat je te snel praat. Omdat je te snel praat. ኣነ ኣይተረዳእንን ምኽንያቱ ቅልጥፍ ቅልጥፍ ኢልካ ኢኻ ትዛረብ ይብለና ኣሎ ማለት ትርጉሙ። Ik begrijp het niet ክብለና ከሎ ኣነ ኣይተረዳእንን። Ik begrijp het niet፣ ኣነ ኣይተረዳእንን። Want je praat፣ ንስኻ ትዛረብ፣ te snel ድማ ቅልጡፍ ማለት እዩ፣ ቅልጥፍ ዝበለ። ኦኬ፣ ናብ ቀጻሊ ንኺድ። እዚ ድማ ንርኣዮ። እዚ ድማ እንታይ ይብለና ኣሎ? Ik blijf thuis, want mijn broer is ziek. Ik blijf thuis, want mijn broer is ziek. ብ omdat ክንሪኦ ከለና ድማ Ik blijf thuis, omdat mijn broer ziek is. Omdat mijn broer ziek is. እቲ ትርጉሙ እንታይ ይብለና ኣሎ? ኣብ ገዛ ክጸንሕ እየ ምኽንያቱ ሓወይ ስለ ዝሓመ ወይ ድማ ሓወይ ሓሚሙ ስለ ዘሎ ማለት እዩ ትርጉሙ። ኣብ ገዛ ክጸንሕ እየ ምኽንያቱ ሓወይ ስለ ዝሓመ ወይ ድማ ሓወይ ሓሚሙ ስለ ዘሎ። Ik blijf thuis ማለት ኣብ ገዛ ክጸንሕ፣ ኣብ ገዛ ክተርፍ እየ ማለት እዩ። Ik blijf፣ blijf ማለት ምጽናሕ፣ ምትራፍ ማለት እዩ። Thuis ድማ ኣብ ገዛ ማለት እዩ። Want mijn broer ክብለና ከሎ ሓወይ፣ is ziek ክብለና ከሎ ድማ ሓሚሙ ማለት እዩ። ኦኬ፣ ናብቲ ዝቕጽል ንርኣዮ። Ik zet mijn telefoon uit, want ik ga slapen. Ik zet mijn telefoon uit, want ik ga slapen. ቁጽሪ 2 ድማ ብ omdat ድማ ንርኣዮ። Ik zet mijn telefoon uit, omdat ik ga slapen. ኣብዚ ከነስተውዕሎ ይግባኣና። ኣብ want ን ኣብ omdat ን እቲ እንጥቀመሉ ሓሳብ ከም ዘለዎ እዩ ዘሎ። ነዚ ድማ ምኽንያት ኣለዎ ማለት እዩ። እዚ ዝነገርኩኹም ኩሉ ከምቲ ሓደ ዓይነት መንገዲ ኣይኮነን ዘሎ፣ ኩሉ ዝተፈላለየ ዓይነት እዩ። እቲ ዝበዝሕ እውን ከም ዘርእየኩም ዘለኹ ዝተገማጠለ እዩ። ግን ገሊኡ ድማ ብምኽንያት ካልእ ዓይነት መንገዲ፣ ብኻልእ ዓይነት መንገዲ ዝኸውን ነገራት ኣሎ ማለት እዩ። እዚ ድማ ምኽንያቱ ክነግረኩም። እቲ ምኽንያት ድማ ክልተ ዓይነት ግሲ ብሓንሳብ ስለ ዘለዎ ማለት እዩ። ኣብ መንጎኦም ዋላ ሓንቲ ቃል ስለ ዘየለ ማለት እዩ። እቲ ግሲ ድማ እቲ werkwoord ማለት እዩ። Ga en slapen እዚኦም ክልቲኦም ግሲ ስለ ዝኾኑ ብሓንሳብ እዮም። ኣብ መንጎኦም ግን ሓደ ወይ ድማ ሓንቲ ቃል እንተትህልዋ ምስ ተገማጠሉ ነይሮም። እዚኦም ግን ክልቲኦም ግሲ ብሓንሳብ ስለ ዝኾኑ ኣብ want ን ኣብ omdat ን ከም ሓደ ይመፁ ማለት እዩ። Ik ga slapen, want ik ga slapen, omdat ik ga slapen. ብንጹር ክርዳእኩም ምእንትን እዚ ኣብነት ከርእየኩም ኣብ መንጎኦም ሓንቲ ቃል ክእቱ ማለት እዩ፣ ከመይ ኢሉ ከም ዝቀያየር። መጀመርታ ግን ትርጉሙ ንርአ። ቴሌፎነይ የጥፍኣ ኣለኹ ምኽንያቱ ይድቅስ ስለ ዘለኹ እዩ ትርጉሙ ማለት እዩ። Ik zet mijn telefoon uit ክብለና ከሎ ቴሌፎነይ የጥፍኣ ኣለኹ ማለት እዩ። እቲ ምኽንያት ናይ ክልተ ግሲ ብሓንሳብ ስለ ዝኾነ ከም ዘለዎ መፂኡ ማለት እዩ። እቲ ግሲ ንብሎ ዘለና ድማ ga en slapen እዚኦም ክልቲኦም werkwoord ስለ ዝኾኑ ማለት እዩ። ሕጂ ኣብ መንጎኦም straks ኣእቲና ኣለና ማለት እዩ። ከመይ ከም ተቐየረ ድማ ኣብ እናሃለኩም ንርአ። Ik zet mijn telefoon uit, want ik ga straks slapen. Want ik ga straks slapen. እዚ ከም ዘለዎ መፂኡ ኣሎ ማለት እዩ። ኣብ omdat ድማ ንርኣዮ። Ik zet mijn telefoon uit, omdat ik straks ga slapen. Omdat ik straks ga slapen. እዚ ኣብቲ ክልተ ግስ ዘለዉ ሓደ ኣብ መንጎኦም ስለ ዝኣተና ተቐያይሮም ማለት እዩ። Ga ኢልና straks ስለ ዝበልና ክልቲኦም ተፈላልዮም ይቀያየሩ ማለት እዩ። እዛ straks ትብል ድማ ጸኒሐ ወይ ድማ ቁሩብ ጸኒሐ ማለት እዩ። Want ik ga straks slapen ክብለና ከሎ ምኽንያቱ ሕጂ ጸኒሐ ኢለ ክድቅስ ስለ ዝኾንኩ ማለት እዩ ትርጉሙ። እታ ኣብነት እዚኣ ነራ። ብዙሓት ቃላት ከምዚ ክልተ ዓይነት ግስታት ብሓንሳብ እንተመጺኦም ከም ዘለዉ ኣብ want ን omdat ን ድማ ከም ዘለዎ ከምዚ ክንረክብ ኢና ማለት እዩ። ኦኬ፣ ንቐጽል ናብዚ። እዚ ድማ እንታይ ይብልና ኣሎ? Ik blijf binnen, want het regent hard. Ik blijf binnen, want het regent hard. ኣብ omdat ድማ ንርአ። Ik blijf binnen, omdat het hard regent. Het hard regent. ኣብ ውሽጢ ክጸንሕ እየ፣ ምኽንያቱ ብርቱዕ ዝናብ እዩ ዝዘንብ ዘሎ። ምኽንያቱ ብርቱዕ ዝናብ እዩ ዝዘንብ ዘሎ። ብርቱዕ ማይ ይሃርም ኣሎ ማለት እዩ። Ik blijf binnen ክብለና ከሎ ኣብ ውሽጢ ክጸንሕ እየ። Binnen ማለት ውሽጢ ማለት እዩ። Ik blijf ማይ ድማ ክጸንሕ እየ ማለት እዩ። Ik blijf binnen, want het regent hard. Het regent hard. Omdat het hard regent. ኦኬ፣ ናብቲ ካልኣይ ንስገር። እዚ ድማ እንታይ ይብለና ኣሎ? Ik vul mijn waterfles, want ik ga straks wandelen. Want ik ga straks wandelen. Ik vul mijn waterfles, want ik ga straks wandelen. ኣብ omdat ክንሪኦ ከለና ድማ ik vul mijn waterfles, omdat ik straks ga wandelen. Omdat ik straks ga wandelen. እዚ ማለት እዩ ጓማ እንዳ ማየይ ይመልኦ ኣለኹ፣ ምኽንያቱ ድሒረ እግሪ ጉዕዞ ክኸይድ እየ፣ ወይ ድማ ድሕሪ ቁሩብ እግሪ ጉዕዞ ክኸይድ እየ፣ ዎክ ክገብር ማለት እዩ። Wandelen ማለት ዎክ ምግባር፣ ብእግርኻ ምንቅስቓስ ማለት እዩ። እዚ mijn waterfles ተባሂሉ ዘሎ ድማ እንዳ ማየይ ማለት እዩ። ማይ ዝሕዝ ጎማ። ሕጂ ረኣዩ፣ እቲ ኣብይ ga ን wandelen straks ስለ ዝኣትዎ ማለት እዩ። እቲ ተቐያይሩ ዘሎ ማለት እዩ። ኣብቲ ናይ መጀመርታ ኣብቲ ሙሉእ ሓሳብ ክንሪኦ ከለና፣ ኣብ want ክንሪኦ ኣለና ማለት እዩ። Straks ኣብ መንጎ ኣሎ ማለት እዩ። ኣብ wandelen ን ga። እዚ ስለ ዝኾነ ተቐያይሩ ማለት እዩ። እሱ እንተዘይህሉ ከዓ ከም ዘለዎ ኣብ want ን omdat ን ሓደ ምኾነ። እዚ ቀጺልና ክንሪኦ ከለና ድማ እንታይ ይብለና ኣሎ? Ik neem mijn medicijnen op tijd. Ik neem mijn medicijnen op tijd, want de dokter heeft dat gezegd. እዚ ማለት እንታይ ማለት እዩ? Ik neem mijn medicijnen op tijd. እዚ ማለት መድሃኒተይ ኣብ ግዜኡ እየ ዝወስድ፣ ምኽንያቱ ሓኪም ከምኡ እዩ ኢሉ። Want de dokter heeft dat gezegd. ኣብ omdat ንርኣዮ። Ik neem mijn medicijnen op tijd, omdat de dokter dat gezegd heeft. መድሃኒተይ ኣብ ግዜኡ እየ ዝወስድ፣ ምኽንያቱ ሓኪም ከምኡ እዩ ኢሉ። እቲ ሓኪም ከምኡ ስለ ዝበለ ማለት እዩ። Ik neem ክብል ከሎ ኣነ ወስድ ማለት እዩ። Mijn medicijnen ድማ መድሃኒተይ፣ op tijd ኣብ ግዜኡ፣ omdat ምኽንያቱ de dokter dat gezegd heeft፣ ምኽንያቱ እቲ ዶክተር ከምኡ ስለ ዝበለ። Gezegd ማለት ናይ ሕሉፍ ናይ zeggen ማለት እዩ፣ ናይ ምባል ማለት እዩ። ስለ ዝበለ ናይ ሕሉፍ gezegd። ኦኬ፣ ናብ ቀጻሊ ንኺድ፣ ናይ መወዳእታ። እቲ ቀዳማይ እንታይ ይብልና ኣሎ? Ik drink water, want ik heb dorst. Ik drink water, want ik heb dorst. ኣብ omdat ድማ ik drink water, omdat ik dorst heb. Ik dorst heb. Ik drink water, omdat ik dorst heb. ማይ ሰቲ ኣለኹ ምኽንያቱ ስለ ዝጸማእኩ። ማይ ሰቲ ኣለኹ ምኽንያቱ ስለ ዝጸማእኩ። Ik drink ማለት ኣነ ሰቲ ኣለኹ ማለት እዩ። Water ድማ ማይ፣ want ምኽንያቱ ik heb dorst ጽምኢ ኣለኒ ማለት እዩ፣ ጸሚኤ ስለ ዝኾንኩ። ማይ ሰቲ ኣለኹ ምኽንያቱ ስለ ዝጸማእኩ። ኦኬ፣ ናብ ካልኣይ ንስገር። እዚ ድማ እንታይ ይብልና ኣሎ? Ik koop bloemen, want mijn vriend is jarig. Ik koop bloemen, want mijn vriend is jarig. ኣብ omdat ንርአ፣ ik koop bloemen omdat mijn vriend jarig is። እዚ ማለት እንታይ ማለት እዩ? ዕምባባታት እገዝእ ኣለኹ፣ ምኽንያቱ ዕለተ ልደት ዓርከይ እዩ፣ ወይ ድማ ዕለተ ልደት ናይ ዓርከይ ስለ ዝኾነ ማለት እዩ። Ik koop ክብለና ከሎ ኣነ ገዝእ፣ bloemen ድማ ዕምባባታት ማለት እዩ፣ ፍዮሪታት። Ik koop bloemen፣ ዕምባባታት እገዝእ ኣለኹ ማለት እዩ። Ik koop እገዝእ፣ bloemen ድማ ዕምባባታት። Want mijn vriend፣ ምኽንያቱ ዓርከይ፣ mijn vriend ማለት ዓርከይ እዩ። Is jarig ክብለና ከሎ ድማ፣ jarig ድማ ዕለተ ልደት፣ ዓመቱ ዝኾነ ሰብ ዕለተ ልደቱ ማለት እዩ። ናይ ዕለተ ልደት ናይ ዓርከይ ስለ ዝኾነ። ስለዚ ik koop bloemen omdat mijn vriend jarig is ኣብ omdat ክንሪኦ ከለና፣ ኣብ want ድማ ik koop bloemen, want mijn vriend is jarig። ዕምባባታት እገዝእ ኣለኹ፣ ምኽንያቱ ዕለተ ልደት ዓርከይ እዩ። በዚ ልማዓንቲ ዝገለጽክዎ፣ ንኹሉ እቲ ትርጉሙ፣ ነቶም ኩሎም ቃላት ተትርጉሞም ስለ ዝበልኩ ቁሩብ ንውሕ ኢላ ኣላ ልማዓንቲ። ገለ ተማሂርኩም ግን ክትኮኑ ተስፋ እገብር ማለት እዩ። ዝኾነ ጌጋ እንተልዩ ድማ ኣብ ኮመንቲ ክትእርሙኒ ትኽእሉ ኢኹም። እምበኣር ሎሚ ትምህርትና ኣብዚ ወዲእና ኣለና። ካብዚ ቪድዮ ገለ እንተማሂርኩም ላይክ፣ ሳብስክራይብ ከምኡውን ርእይቶኹም ኣብ ኮመንት ኣይትረስዑ። ክሳብ ቀጻሊ ንራኸብ ሰናይ ኣምላኽ ምሳኹም ይኹን።